سلام تخطاتلتنا الشانل كمي كان يخوم كمي تخونو تسنى كتكون من يوتيو لومي حانت برتع زبالة عرستي أبز حالة في قزيه حماق سباي ملكتاتو كميو زبال فيديو جيرانيري بزحات كابو دما هرينا حماق سباي سيلكا حماق سباي تخخمية ملكتات هايلكمي That's right مغنياتو بزعو قزيه وحل سبيتي نفعت سبيتي قلينا نبل نفسنا نخنفتش أخول رقوحيتات يبلنان سلازي زناتي فيديو مجمريا نفسنا نخنفتشيو ድሕሪኡ ድማ ነቶም ከባቢና ዘለዉ ድማ ንኽንፍትሽ ንኽሕግዘና እዩ ካልኦት ተዛረብቲ እንታይ ይብሉ ባድ ዋይፍ ባድ ላይፍ ሕማቕ ሰበይቲ ሕማቕ ሂወት ይብሉ ብርክዕ እንታይ ዓይነት ሰበይቲ ትበፅሓካ ናትካ ምቅራባትን ምድላይን ኣገዳሲ እኳ እንተኾነ ብዓብዪ ክፋል ግን ዕድል እውን ኣሎ ያው ሪሊ ልክዕ ከም ኮምፒተር ወይ ቴሌፎን ኣይኮነን ደሊኻ ዝበለፀ ንብረት ክትገዝእ ትኽእል ሪሊ ኣብ ሓዳር ዕድል እውን ኣሎ ኪነ ዕድል ግን ስራሕ እውን ኣሎ ኣብዚ ሎሚ ንሪኦ ሕጂ እታ ንዓኻ በፂሓትካ ዘላ ሰበይቲ ወይ እታ ንስኻ ፅባሕ ንጎ ትበፅሓካ ከመይ ክትከውን የብላን ከመይ እንተኮይነት ያኻ ሕማቕ ትበሃል ኢና ክንርኢ ንኩልና ድማ ነፍስና ንክንፍትሽን ኣብ ዙርያና ንዘለዉ ሰባት ንኸነለልን ሓጋዝ ክኸውን ይኽእል እዩ ከየናዋሕኩ ክሳብ መወዳእታ ክትርእይዋ ይምሕፀን I really this video is going to be on something good ስለዚ ንኩልና ዓይንና ክትከፍተና ትኽእል እያ ቁርብ ምርር እኳ ዝበለት እንተኾነት ማለት እዩ so disrespectful wife ምልክታት ናይ ክብረ ዘይብላ ሰበይቲ ከምኡ ድማ ከመይ ጌርካ ነብስኻ ክትትሕን ትኽእል እያ ትብል ማለት እዩ ቀዳመይቲ ረቋሒ ምልክት ናይ እዚኣ ሕማቕ ሰበይቲ ንብላ ዘለና she publicly mocks her husband ንሰብኣያ ናፍቃሪያ ኣብ ቅድሚ ሰባት ተዋርድን ትዝልፍን ምስ ትኸውን እዩ ሓደ ካብቲ ምልክት እዩ If your wife is making fun of you, telling all how bad you are at something, embarrassing you or anything else, زي سبيتها ويفكريتك أبكد مكالو الشبات نسخاز قبرك حماق ناتك حماق نعاخاز الداخم نعاخاز وارد نجر دسي الوقت زهرب ندرغوينا this is a sign of a bad wife مخنياتو كابزجي سبيتها بأخاخد كرعن بأخاخد حقوسن صبوكا تقول عندها تكوني قبامبر أبوكوبا الدباباي نسبايا توارد مستخون this is a sign of really bad wife ويكا حماق سبيتي تبحل ملكتناتا نسايا حادثب تخبرون دحرو قينكا ولا روي جيغاناتو تشفنو اللي خاد قد مسب انبر عب قد مسب اوتي خانا نادبابايا يتبوني خا نزت قبر سب ريلا وشتا كبر نايت سب اي زي بالله وينايت افكاريا زي بالله مستخون نتناتا نتدخم دخون قنتاتناتو مسعان زولو تفلطوسي نخالوت سبات أهلي فاقتو بخلا عزيو ملكت ناي حماق سبيتي يخون مالتيو زي again كل جزء نريوينا هذا جزء زي أبز حج كنت نقول زلنا سحت يلكا نسله وازايلكا تونس أزرباي كنا نزرب زلنا ورايلكا دايلكا نتودي نتسبعي زد داخم نقرات حماق قطراي مسبات كتقلل مفتان زي حدا كابتي حدا جنيا ملكتيو بنتعرو كمو نتسبعي زد داخم دخم قنتاتو belittling زلو كمزي مكونت أب عينت نتسب مقبار one of the most worst تزخف وردت ويكا حماق نتسبعي كون خلي مهنياتو زينا قرك الدقاقم كله رسمت ما نتسبعي إنا قد لك خيديو وكل جزء ما دهول نكخون حبت أقوله له مخنياته أتكأن مستيرو تفلق سب نسهل فاتبو سلازلا مالتي This is number one. Number two, pouring endless criticism. زيادة ما نتسبعي زجبرن تجبره كل جزء نقفيتات راي تبون دروقينا مالتي. So she dissects every move, intention, mistake, and pointing out every little thing that annoys her or things you do wrong. Nothing you do is right. The right way to do things. إذا سبيت زيا نتسبعيا كل جزء بعين مرفيات حلفه نفس وقف نسو زجبرو زحسبو زتجاجيو كله بعين مرفع حليفة أجانينا كنت جلجيرا نتسبت الدخمة مالتيو مس جزء زخونة نجرت بوك جبر كم زي كل كويني يسمع مالتي تودي زيد ما يتحرق إنك فاناتو نتسب رسمت معناتو مقدالن مهساسن عابي حاسي اللو سلازي كل سب كجاجة كفتن كجبر غليم عند حرت هاقوال نسويت إذا بفلاي ولا حماق سبيت زي كونتهم كتجورات خليا زخونة نجر نستخز جبركيو أبتع زي أبزيخت كمت الله زي خمزيخت كون الله نسون تزي جيرو جيجا مالت هيكونن
ናትክ እዝግዝ ዝበለ እኮ ኣይኮነን ንሱ እውን ንዑ ዝመስሎ ክገብር ይኽእል እዩ ንዕኡ ዝቐለሉ መንገዲ ክገብር ይኽእል እዩ እቲ ገዛ እኮ ናይ ክልቲኢኹም እዩ ንሱ እውን መሰል ኣለዎ ወላ የባላሽዎ ንዑ ዝመስሎ ነገራት ንክገብር ዕድል ክወሃበክ ክኽእል ኣለዎ ምክንያቱ ፐርፌክሽን ናትኪ ንክሕሉ ንሱ ኩሉ ግዜ ንስኽ ነታ ቢያት ከምዚ ጌርክ ተቐምጥ እያ ተኮይንክ ኣዝብል ተቢሎ ሶቢት doesn't matter ኣገዳሲ ኣይኮነን ነቲ ሰብ ብንእሽተይን ብዓብን ክትዳኽሞም ፍታን ግን ሓደገኛ ፎልት ፋይንዲንግ ኢዝ ዳሜጂንግ ሃቢት ጌጋ ምድላይን ጌጋ ምፍታሽን ሕማቕ ልምዲ እዩ ኣለዉ ሰባት ድማ ኩሉ ግዜ ጌጋ ዝደልዩ ጌጋ ስለ ዝደልዩ ድማ ጌጋ ክረኽቡ እዮም ምክንያቱ ፐርፌክት ሰብ ስለዘየለ but there is a limit to the tolerance ብከምዚ እንድሕር ቀፂሉ ትወዲ ግን እቲ ከምዚ ዓይነት ባህሪ ክትፃወረሉ ትኽእል ደረጃ ዓቐን ኣለዎ እዩ ካብ ዓቐን ንላዕሊ ምስ ኮነ ምስ ከምዚ ዓይነት ሰብ ምንባር ኣሸጋሪ እናኾነ እዩ ዝመፅእ ስለዚ እታ ሰብ ነዚ ጉዳይ እዚ ርያ ምናልባት ወዲ እውን ክኸውን ይኽእል እዩ እዚአን ነጥብታትያተን ገምፂልኩም እውን ረእይዎን ወዲ እውን ክውክላ ዝኽእላ እየን ስለዚ ኣብዚ እውን እንድሕር ከምኡ ኮይኑ እቲ ሰብ ነፍሱ ክሕሉ ይግባእ number 3 she lies to you repeatedly ሓሶት ድሕሪ ሓሶት ኩሉ ግዜ ይመፅእ ማለት እዩ ስለዚ ምሕሳው ድማ ሓደ ካብቲ ክብረት ዘይምህላው ብዛዕባ ክብረት ስለምንታይ ንዛረብ ኣለና ሕማቕ ሰበይቲ ክብረት ዝበሃል ፍቅሪ ድሕሪ ክብረት እዩ ዝመፅእ ንዘይተኽብሮ ሰብ ከተፍቅሮ ኣይትኽእል ኢኻ እታ ኣገዳሲት ነጥቢ እዚኣ ክደግመልኩም እውን እየ ንፍቅሪ ኢልካ ዘየኽብረካ ሰብ ሒዝካ ምኻድ ግን ጌጋ እዩ ክደግመ የፍቅሮ ኢልካ ንዘየኽብረካ ሰብ ሒዝካ ምስኡ ሕድገታት ምግባር ጌጋ እዩ ምክንያቱ ዘኽብረካ ዘፍቅረካ ኩሉ ግዜ መጀመርያ የኽብረካ እዩ ዘየፍቅረካ ሰብ ግን ከኽብረካ ኣይክእልኒ ከኽብረካ ኸል ከኽብረካ ኸል እዩ ዘፍቅረካ ሰብ ግን ግድን እዩ ከኽብረካ ስለዚ ክብረት ተጎዲሉ ፍቅሪ ድሮ ምልክት ሕቶ ኣትይኹም ዘሎ ከነስተውዕል ክንክእል ኣለና that's very important point so it may be hard to know when your wife is lying to you ደቂ ኣንስትዮ መቸም ክሕስዋ ከለዋ ወይ ከዓ ነገራት ክጠማዛ ከለዋ ሓያላት እየን ቀልጢፈን እየን ፊልም ወላ ክትሪኡ ከለኹም it's really amazing ቅልጥፍ ኢለን እየን ሓሳብ ክቐይራ ዝፍትና so it might take a little bit of diligence to figure out that the source of your doubts ስለዚ ሓሶትን ዘይቅንዑን ምዃኑ ንኽትፈልጥ ርቕቕ ዝበለ ሓበሬታ ከድልየካ ይኽእል እዩ ምክንያቱ ንሕማቕ ኢለን ጥራይ ዘይኮነስ ዋላ ንክሸፍና ኢለን እውን ስለ ዘብላ ማለት እዩ ስለዚ እዚ ሕጂ ኣብዚ ግን how defensive does she get when you ask her a reasonable question about you think she might be lying ስለዚ ሓደ ነገር ሓስያትካ ትርር ዝበለ ሕቶ ክትሓታን ተጀሚርካ ብጣዕሚ ኣብ ካልእ ነገራት ጠማዚዛ ንዓኻ ክትሓስየካ ትፍትን እንተኮይና እዚ እውን ምልክት ናይ ሕማቕ ሰበይቲ እዩ ምክንያቱ ሓስያ ምህላዋ ጥራይ ከይኣክል ነቲ ሓሶታ ንክሽፍን ኣብ ካልእ ዓብ ነገር ወሲዳ ንዓኻ ብናይ ቀደም ጌጋታትካ ከተጥቅዓካ ትፍትን እንድሕር ኮይና እዚ እውን ምልክት ናቱ እዩ ስለዚ ቀፃሊ ንዝሕስወካ ሰብ ምስኡ እምነት ክህልወካ ኣሸጋሪ እዩ ብዘይ እምነት ከ ሓዳር እንታይ ትርጉም ኣለዎ of course ትርጉም የብሉን ስለዚ እታ ቀዳመይቲ vital point ወይ ከዓ እምነ መሰረት ናይ ፍቅሪ ይኹን ናይ ሓዳር እምነት እዩ እምነት ድማ ኣብ ቅንዕና ብቅኑዕ መንፈስ ሓቂ ብምዝራብ እዩ ክመፅእ ዝኽእል ሰው እንድሕር ነዚ እናጉደልካዮ ከይድካ ተሓዳር መወዳእቱ ፅቡቅ ክኸውን ኣይክእልኒ እዩ ስለዚ ብተደጋጋሚ ትሕስወልካ እንድሕር ኮይና እታ ሰበይቲ እውን ኣብ ኩሉ ደረጃ ማለት እዩ እዚ እውን ምልክት ናይ ሕማቕ ሰበይቲ ይኸውን ማለት እዩ number 4 she flirts in front of you I hate this one ኩለን ፀልአን እንዴ እዚኣ ግን ብፍላይ ዘይፈትዋ ነገር ያና so ኣብ ቅድሚ ሰብኣያ ምስ ካልእ ወዲ ትመጣጠር ምስ ካልእ ወዲ ፍሎርት ትገብር ማለት እዩ ዝኾነ ፍቅራዊ ምልክታት ተርኢ ማለት እዩ that is disgusting ኣነ ፈትወን እዚ ገለ ካብቲ ዝፀይፈኒ ነገራት ተለውን እዚ እዩ sometimes you see ሰባት ከምኡ ዝገብራ I don't know why ወዳት እውን ከምኡ ዝገብሩ የርኢ ግን that's embarrassing ምስ ሰብ ምስ በዓልቲ ቤትካ ምስ በዓልቲ ቤትካ ከለኺስ ምስ ካልእ ወዲ ምምጥጣር ነቲ ወዲ ጥራይ ዘይኮነ ዘቆናፅብ ጠቕላላ ነቲ ሰብ ንኩሉ እውን ይደሰክፍ ስለዚ this is one of the things that I don't even like so flirting with others while in relationship is never a good idea but if she flirts with other people while you are right there is a blunt demonstration of her disrespect ስለዚ normally ኣብ ሓዳር ወይ ኣብ ፍቅሪ ዘሎ ሰብ ምስ ካልእ ሰብ ፍቅራዊ ምኩሻማት ክገብር ሓደገኛን ዘየድልን እዩ ኣብ ቅድሚ ዓይነት ሰብኣይ ምስ ካልእ ወዲ ክትዕልልን ፍቅራዊ ምንቅስቃሳት ክትገብርን ትፍትን ጓል ግን ርኡይ ብርኡይ ክብረት ከም ዘይብላ ብሰብኣያ ትገልፅ ዘላ
እዚኣ ንፅርት ክትከውን ኣለዋ ርኡይ ብርኡይ ሓይላን ዓቕማን ዝኾነ ይኹን ክብረት ኣብ ሰብኣያ ከም ዘይብላ እያ ትገልጽ ዘላ ማለት እዩ ምናልባት ከይተረድኣ ወይ ከዓ ከየስተውዓለት ክትገብሮ ትኽእል ትኸውን ኣይተረድኣንን ከምኡ ኣይመሰለንን ክትብል ትኽእል ኢኻ exactly because of that is a big problem ነዚታት ከስተውዕል ዘይምኽኣላ ኣብ ሓዳራ ተገዳስነት ከም ዘይብላ እዩ ዝገልጽ ኢቭን እትወዲ ማለት እዩ ስለዚ ነቲ በዓል ቤትካ ድዩ ነቲ በዓል ቤትካ ንዕኦም ኮንፊደንሶም ዝትንክፍ ምትእማኖም ዝትንክፍ ኣብ ቅድሚ ዓይኖም ምስ ካልእ ክትመጣጠር ከለኻ ናይ ብሓቂ ሼምፉል ዝሕፍርን ኣነዋርን ጉዳይ ኮይኑ ይስምዓኒ ማለት እዩ ስለዚ thanks God I never do that and I hate these things ስለዚ ከምኡ ድማ ካብ በዓልቲ ቤተይ something ከምዚታት ኣጋጢምና ኣይፈልጥን ግን sometimes ቀደም ይርኢ ነይረ like ጽቡቕ ኣይኮነን ብሓቂ ጽቡቕ ኣይኮነን እዚ ነገር እዚ I don't like it so and if she so ብኽልቲኡ መንገዲ ክንርአይና ዋላ ተጋጊያ ከይተስተውዓለት ትገብር እንተላውን ዓብ ጌጋ እዩ እዚ because ከተስተውዕለ ክትክእለካ ኣብ ቅድሚ ሰባት ብፍላይ ኣብ ቅድሚ ይኹ ከሎ ምስ ካልእ ወዲ ኦኬ ኣብዚ ክንፅሮ ዘለና ምስ ሓዋ ምስ መሓዛ ምስ ተፈልጦ ሰብ ምስ መሓዛ ዝኾነ ክትዛረብ የብላን ኣይኮና ንብል ዘለና ግን ደረጃ ኣለዎ ምስ ሰብኣያ ክሳብ ዘላ ወይ ሰብኣያ ኣብ ከባቢያ ክሳብ ዘሎ ደረጃ ክህልዎ ይግባእ ከምኡውን ሰብኣይ ማለት እዩ ነቶም መፃምትና ሕማቅ ክስምዖም ዝኽእል ደረጃ እቶም ከምኡ ትገብሩ ዘለኹም ሰባት ዓብ ጌጋ ኢኹም ትገብሩ ዘለኹም ምክንያቱ ሎሚ ትገብሩ ዘለኹም ፅባሕ ንዓኹም ከማት መፀኩም እያ ስለዚ ሓዳር ንዘለዎም ሰባት ፕሊዝ ኣብ መንጎ ሂወቶም ኣይንእቶ ምናልባት ሓዳር ዘለዋ ሰብ ከተፍቅር ትኽእል ኢኻ ተፍቅር ትኽእል ኢኻ ኢትስ ኦኬ ኣይጋጥምን እያ ንብል ናይ ሂወትኩም መትሓዝ ስለ ዘይብላ ቀዳማይ ስምዕታትና ክንክል ኣለና እቲ ሂወት ክሳብ ብሓደ ዘለዉ ግን ኣቡ ኣቲና ብዙሕ ሕማቅ ዘይገበርና ይምረፅ ባህላ ያነ ይምረፅ ረይኮንስ ግዴታ እውን ክኾን ኣሎ ሪስፔክት ናይ ሓዳር ክህልወና ይግባእ ከም ሕብረተሰብ ማለት እዩ that's very important to me so number 5 she disrespects your family of course ንዓኻ ጥራይ ኣይኮነትን ዘይተኽብር ድማ ምልክት ናቱ ድማ ስድራ ቤትካ መሓዙትካ ይዕረትካ ኩሎም እውን ኣይተኽብሮም እያ ስለዚ እዚ እውን ምልክት ናይ ሕማቅ ሰበይቲ እያ ስለዚ ንዓኻ ትንዕቕ ንስድራኻ ትንዕቕ ኩሉ ንዓኻ ኣብ መንገድኻ ዝመፅእ ትንዕቕ ማለት እዩ እዚ ሕጂ ነቲ ሰብ ካብ ስድሩን ካብ ቤተሰቡን እውን ከም ዝግለል ይገብሮ learning to get along with your spouse's family often takes work okay ኣብዚኻ ክንነፅር ኣለና መብዛሕትኡ ግዜ ጓል ኣንስተይቲ ምስ ሓማታ ወይ ምስ ሓሙታ ምናልባት ክብድ ዝበለ ርክብ ክህልዎ ንኽእል እዩ ብዙሕ ግዜ ከባቢ 60% ደቂ ኣንስትዮ ፅቡቕ ዝኾነ ዝምድና ክፈጥራ ከም ዝሽገራ ንቡር ነገር እዩ ናይ ሓማትን ናይ ሰይቲ ወድን ኩሉ ግዜ እቲ ጉዳይ ንፁር እዩ ቀሊል ኣይኮነን ብሰፊሕ ዝረበሉን ድራማታት ዝስራሓሉን እዩ እዚ ማለት ግን ከይፈተንካ ክትገድፎ ኣለካ ማለት ኣይኮነን because እቶም ወለዱ ነቱ ሰብኣይ ትወዲ ማለት እዩ ኣቡና ድዩን እዮም እንድሕር ንዑ ትፈቱ ኮንኪ you have to make an effort ዝያዳ ነቶም ስድሩ ንኽትፈቱ ማለት እዩ and this is what makes the husband or ዓብ ክብሪ ዝስምዖ ብፍላይ ታጓል ነትወዲ ክትመልኮ ተደልያ ምስ ስድሩ ፅቡቕ ዝምድና ክትፈጥር ክትፀር ክትክእል ኣለዋ because ስድሩ እንድሕር ሒዛ ዓብ ኣድቫንቴጅ ኣለዎ ነትወዲ ክትሕዞ እውን and this is personal hygiene كل جزء نجازها كمان نسيت دولة ليس بس دويلة ترغبني this is a blessing كلنا ولكم عين السيستم مغنياتو مستدرا بيت كان ده رتبه زمدنا خين كأسخات عقب يخا كمان because أودات بيزخ نكونسل نخل حر هذا جزء زرانا كنرسعون نخلنا سلزي تزخ آخر كسب كذا خان تلك it's a blessing and that's what تبقت سبيتسي نتسباي مسدروون ጽምቕ ዝምድና ንክህልዎ ክዳፍኦ ክትክእል ኣለዋ እንድሕሪ ንዕኡ ካብኡ ንስድሮ ትንዕቕ ኮይና ግን ብጣዕሚ ምክንያቱ ንስድሮ ክድውል እውን ክፈሪ እዩ ቢካዝ ብዛዕባ ሰበይቱ ክሓትዎ እዮም ገለመለገለ ንሳኻ ዘይትዛረብቲ ኮይና ከምዚ ሕማቕ ሲቹዌሽን ስለ ዝኾነ ድሮ ነቲ ወዲ ኣብ ሂወቱ ዘይሕጉስ ከም ዝኸውን ጌራቶ ኣላ ማለት እዩ Each spouse should try, yes. So, but if your wife isn't doing the same or in fact doing the opposite, تحمق سبيت تبحال جن أيكونن دو كتفتن كترغبك نعوم دايما دايلا مصرافن بالدخامن أيسكفانيو سلازي نسدراها زي خبرت زون حد عبي سجاميو نالبات سدراها ونحيالات كونو قليم so we have to be careful أبزي سدرا بتحدار بزح كاتو نايدلن إندي يعني جن سدرا ما خنوا ما يترفنيهم فاميلينا كخلي بزح فاميلي خايب سلازي انت تخيل بستخاله مثلا تصبغ زمدنا مسدرا بيت كاكون خلالو ليميت كاكلولو صيلكا وش تزعته وي مستير حدار كان سدرا غاز فلتو وناني فتوني از ريل ديستانس كلوا كاك خلالو سخانه كسدرا لك
ንሶም ድማ ስድሮም ኣለዎም ስድራኻ ተኽብሮምን ከተፍቅሮምን ኣለካ ግን ኣብ ውሽጢ ስድራኻ ኣትዮም ገለገለ ሰባት ኣለዋ ኣድዮም ካብ ኤርትራ ነቲ ሓዳሮም ተመሓድሮም ወረሸይ ንሓዳርካ ከማን ከተመሓድር ዘይትኽእል እንድሕር ኮንከ it's really bad ስድራኻስ ሓዳርካ ከመሓድሩልካ ኣይግባእን ንስኻ ስድራኻ መሓዲርካ ንስድራኻ እውን ክትሕግዝ እዩ ዝግባእ እዚ ድማ ትቅኖ ስለዚ ንስድራኻ ዘይተኸብር እውን ምልክት ናይ ሕማቕ ሰበይቲ ይብሉ ማለት እዩ number 6 she refuses to compromise ሕድገታት ዝበሃል ክትገብር ኣይትደልን እያ so compromise ዝበሃል ሓደ ካብቲ ዓንዲ ሕቆ ናይ ሓዳር እዩ ሓዳር ክትገብር ከለኻ ኩሉ ግዜ ንስኻ ትደልዮ ወይ ንስኻ ትደልዮ ጥራይ ኣይኮነን ዝኸውን እንታይ ደኣ ሓንሳብ ትደልዮ ሓንሳብ ድማ ትደልዮ ገዲፍካ በዓልቲ ቤትካ በዓል ቤትክ ዝደልዮ ትገብር ማለት እዩ ስለዚ ሕድገታት ክገብር ዘይደላ ብሓዳር ግን ንሓዳር ከም ዘይቅፅል እዩ ዝገብሮ ምክንያቱ ኩሉ ንሳ ትደልዮ ጥራይ ክትገብር ትደሊ እንድሕር ኮይና of course ኣለዋ ድማ እቲ ሕማቕ ሰበይቲ ዘብላ ዘሎ ስኒ ናታ ንዓዚ ጥዕማ እምበር ናቱ ዘየገድሳ እንድሕር ከምኡ ኮይኑ እዚ ኣዝዩ ሓደገኛ ህይወትን ኣዝዩ ሓደገኛ ጉዕዞን እዩ ስለዚ ገደብ ክህልዎ ይግባእ ትወዲ ንመሰሉ ደው ክብል ይግባእ ንዘድልዮን ንዕኡ ዝኸውንን ደሪቑ ክሓትት ይግባእ ተጓል ንሰይቱ ከምኡ ኩሉ ግዜ ተጎሲኻ ትኸይድ ኮይንካ ክትጓሓፍ ምዃንካ ወይ ክትግደፍ ምዃንካ ክትፈልጥ ክትከል ኣለካ ምክንያቱ ሰባት እንካን ሃባን ንዘይብሉ ርክብ ይንዕቅዎ እዮም ኩሉ ግዜ ዝወስድዎ ተኮይኖም ነቲ ሰብ ይንዕቅዎ እዮም እዚኣ ትፈልጡ ኣለኩም So if your wife doesn't compromise fairly, bullies you in choosing things her way, to do things her way, it's yeah, of course, you have just as much voice at the hadar تودي لك كما ملو مثلا دمت إنكم زلوا كردون كسرحلون كخلالو نمو داتا she weaponizes sex of course حدار فقري كل جزء sex كله نبوريو بزي السوق كتنبرونا يتخلني خا السنت زي اللي تحدارون ترجم يبلون سلازي كل جزء تصوتاو ركبون كفال نايت حداريو تحماق سبيت تبعال جد نتصوتاو ركب نتسبعي بوجي راح تحزون كتقصعون تفتن مستخون مالتي دس زبلان ختركب نعو كتكم زخون نجار نسها زدليتون تتخليها لما بوجي راح تقصعون تفتن قالن سيتي زحاتك نسيونا لو أبزي بزوج زي سماي يعني سلزي إذا عينت بحر دم حركاتي أزي حد جنيا بحر ناي سبيتي سلزي كنت إنك كنكلا لنا كلت يوم سب حدار كسب زلوا كلت يوم دس زبالهم جزء صوتها وركب نخو قبرو مثلا لهم قصدي معلت جد كل جزء نفسه كيف دقيق زي اللي خايا تركب على الكمالات هيكون معناته نسا دس زي بلا استسأل ويكونتات كله غلي كمودسو زي أبقمتي تيخا زبز حجزي جن كلت يوم دليتاتهم قربوا لزخولو مدرخ كفتر كخيل على اللوب زعبازي بزح عرسي غير اللوخ سلازي بستغل مثلا if possible from time to time كل جزء توم partners كاب جزء نام جزء جن توم سبات بحماق كونديشن كخد خليهم تصور كبت الآت كجاتم خليو زخانة نجار كجاتم خليو وينسو كم زكونة تاتخينو كنردوهن كلال لنا انتو خانة جن كل جزء the same عينة process تخينو الزون ملكتنا حدا جنيا سبيتيا الزو كل نريوز لنا مجمريا أتاقوا لنا سيتي نفسنا غفتش توتبعتها دماء نفسنا خفتشنا عن زرب زلنا دحريو عابزين زراغم من نتفتات كوفيلكم ديسكاس كد قبروا لكم لكم حنتنا برخي بيلكا زليلكا نقفيتان تصرفن زي كونه هدي إلكا ويكا موروار كونا يقبان هدي إلكا ديسكاس كد قبروا لكا نتزاد لنا قردما حبراو فتح كومبرومايز كيركا كتفتح لك نعخذ أماكن نعخذ أماكن رأي كونس نغلط تيغم زتعمكم زقلقلوكم من قدي ممرات يوتي مخرم بالحاتن سلازي أزانا لهم فيديو نخل سب كتحجز تخليع نفسنا نغنفتش حدارنا نغنفتش ون كتحجزنا تخليع يبل مالتي تفتيهما لايك هبولا نقالو سباتون شركة قبروات خليا مهنياتو نخالو سباتون كتحجزن عين غتغفتن سلا تخل نابلكو ناسخاتكم لما تمكروناتكم بليس اب كومنت سكشن بتحدنا هاي تبابعني بتخالو دما نبزحات سباتي زمهر فيديو زريو كلهم كومنت ينبوبيهم فلذا كومنتهم تصحفوه كامتنا على قداسي نابلكم ذا فيديو ابزقو دي كال فيديو ناي وحماق صباحي كما يمخانو مساو كونيكت تقبروا لكم كتسمعوا تقول يوم كتورادرو منتان سلازي بغاتان ذا فيديو ابزقنو دينا ابكال ابحث سير جزي خسام الرغب تسنايو